مستيات بيتنا سلمات افراس اورومو ابغورناتات اديس ابابا كغالبان كلوا ኢትዮጵያ ሀገራችን ዝብል ሀገራው ፍቅሪ ዘለዓል ሙዚቃ በማርሽ ባንድ ከህረምን ከሎ ብሄራት ኢትዮጵያ ነት መድህን ኢትዮጵያ ዝተባለ መራሒ ኤርትራ ቀበላ ክለሃያን ከሎ መዘምራን ከበረ ሒዞም ንኣምላኾም ተመስገን ክብሉን ከለዉ መንስያት ኣዲስ ኣበባ ኣብይ ምናለ ከኤርትራ ጋ ኣንድ ነን ኣለ ክብሉን ከለዉ ኢሳያስን አብይን ንሓንቲ ደ ንብዓታ ክደርዙላን ከለዉ ያውም ኢትዮጵያዊ በየቤቷ ያለ ሊያደርገው የሚፈልገው ነገር ነው እናመሰግናለን እጅግ በጣም እናመሰግናለን የቀንዴልና Ladies and gentlemen ታሕጓስ ንብዓት ያትነብዕ ዘላ Ambassadors this present was not prepared it was not part of the plan These two gifts one of them implies the bridge of love integration and unity that the prime minister has been talking about and now what you're seeing here the other one is a gold ring about 60 grams of it from Wallaga this mother represents all of us this is how we miss to be coming together isas nfalama awan boqanqam harinya lisanu zkhafetallu የሰላምታና የፍቅር መልካም ምኞት ታካር የሚሰማኝን ደስታ እያገለጽ እውን ስላደረጋችሁ ድል የተመላበት ታሪካዊ ለውጥ እንኳን ደስ አላችሁ እላለሁ መራህታ ሀገር ከነሶም አብ ኢማራት አረብ ሐንቲ ኽቲኽ ዝተጻወቱሉ አጋጣሚ የሙኔታ ባገሮቹ መካከለ ሰላም መረጋጋት ልማትና ብልጽግና እንዲያብብ በኢሳያስ ንህዝብታት ኤርትራን ኢትዮጵያን አብ ሐደ ረፍቲ አላግብ ዘበለልሁሞት እዚ ኸይዘሎ መስራህ ከዓ ሸቶታቱ ወቀ አብዱ ብጻህ ንበጽህ ከምድጉየ ኹንጎይ ህዝብ ኤርትራን ህዝብ ኢትዮጵያን ክልተ ህዝብ ይሉ ድዛርብ ዳር ሄጂ ነተሐቅ ዘይፈልጥራ ብዝኾነ ኢሳያስ ነዝኹሉ ዝገበረ አቢ አብ ዘይደለየ ጉዳይ ስለዘእተወልና ክንሐልፎ ዶክተር አብይ አብ ዘይደለየን ሽግራትኒ ክገልጽ ኣይክእልን እየ ስምዒተይ ካብዝን ላዕሊ እቲ ተቐዲሑ ዝውዳእ ዘይመስል ዝነበረ ፍቕሪ ደኣ ሎምንታይ ረኸቦ ሕጂ ነዚ መደብ ንሰርሐሉ ኣብ ዘለናሉ እዋን ኣብይን ኢሳያስን ኣብ ከተማ ቤጂንግ ቻይና ኣብ ሓደ ኣዳራሽ እዮም ዘለዉ እቲ ዝገርም እዞም መራሕቲ ኣይኮነን ዶ ኮፍ ኢሎም ብዛዕባ ሃገራቶም ክመያየጡ ክሳብ ሕጂ ተረጋጊፆም ደኣ ይሓልፉ ኣለዎ እምበር ናይ እግዚኣብሔር ሰላምታ እኳ ክለዋወጡ ይተረኣዩን ስለምንታይ ከም ዝኾይኑ እቲ ተስፋ ፍቕሪ ስለምንታይ ዘይቀጸለ እንተልና ነቲ መስትያት ቤትና እውን ቅድሚ 6 ዓመታት ዝበለቶ ኢና ክንደግም እቲ ሽርክነት እቲ ሆሆ ኩሉ ውልቃዊ እምበር ትካላዊ ስለ ዘይነበረ እዩ ርክብ ውልቀ ሰባት ናይ በይኖም ስለ ዝኾነ ንህዝቢ ክውክል ኣይክእልን እዩ ንበይኖም ዝተሰማምዕዎ እውን ንዓኣቶም ጥራሕ ዝምልከት ብዲሞክራስያዊ ትካላት ዝተነድቀ ምሕዝነት ሃገራት ዝኾነ ሰብ መጺኡ ከፍርሶ ኣይክእልን እዩ ብፍላይ ኤርትራ ኣብዚ እዋን ሕማቅ ዕድል ኮይኑ ዝኾነ ትካላዊ ኣሰራርሓ ኣይትኽተልን ትምራሓሉ ሕገ መንግስቲ ይኹን ባይቶ የብላን ካቢነ ሚኒስትራት ካብ ዘይእከቡ ነዊሕ ኮይኑ ኣሎ
እትኒ ኤርትራ ይመርሓለኹ ዝብል በይናዊ ውድብ ህዝባዊ ግንባር ንዲሞክራሲን ፍትሕን እኳ ጉባኤ ካብ ዘይገብር 30 ዓመታት ኣቑፂሩ ኣሎ ናይ መወዳእታ ጉባኤ እዩ ኣብ 1994 ምስ ፈፀመ እዩ ንኤርትራ ናበይ ኣንፈት ከም ትኸይድ ወይ ከም ድልና እዩ ዝገብራ ውልቀ ሰብ ከዓ ኢሳያስ ኣፈወርቂ እዩ ስለዚ እቲ ናይ ኣብይን ናይ ኢሳያስን ናይ ኣስመራን ጅዳን ውዕላት ፈፂሙ ትርጉም ዘይብሉ ብወቅዒ ትሕዝትኡ ዘይግለፅ ኮይኑ ክርሳዕ ግድን ይኸውን ቅድሚ 6 ዓመታት ግን ብዙሕ ሰብ ብስምዒት ሰኺሩ ነይሩ መዓልታዊ ጥዑማት ብዝመስሉ ሰበር ዜናታት ዝተጸለለ ኣካል ሕብረተሰብ ኢትዮጵያን ኤርትራን ከዓ ብዘይካተደሚርና ኢና እቶም ኣይንድመርን ትብሉ ከዓ ተመርመሩ ዝብል ዕሙት ኣተሓሳስባ ከጋውሕ ርግእ ኢሉ ክሓስብ ኣይከኣለን ብርግጽ ኣብይ ኣሕመድ ካባ ድማ ዓሰብ ትሕሸኒ ነታ ንእሽተይ ቁሸት ብውዕል ኣልጀርስ ናብ ኤርትራ ምልስ ኣቢለ ካብ ኤርትራ ባሕሪ ክጥቀም ይበልፀኒ ዝብል ፖለቲካዊ መርገፂ ይወሲዱ ኣይተጋገየን እውን ንዕኡን ንሃገሩን ዘርብሕ ንሱ ስለ ዝኾነ ኢሳያስ ከዓ ነታ ንዓመታት ዝፅበያ ዝነበረ ህሞት ስለ ዝረኸበ ነቶም ጸላእተይ ዝብሎም ኣብ ከብዶም ኣትዩ ዘቃብፀላ እዋን ስለ ዝመፀት ድራማ ክሰርሕ ግድን ነይሩ ኩሎም ነናቶም ኣጀንዳታት ነይርዎም ህዝብታት ኤርትራን ኢትዮጵያን ግን ብዘይ ዝኾነ ረብሓ ዘሊሎም ስምዒታውነት ክሳብ ክንደይ ሓደገኛ ምዃኑ ከዓ ተማሂርናሉ ሎሚ እቲ ድሕሪ ኢሳያስ መራሒና ክኸውን ዝንገረና ዝነበረ መፍትሕ እውን ካብ ኢሳያስ ዝተቐበለ ኣብይ ኣሕመድ ወዲ በሻሻ ዝብል ሳጓ ወፂዎ ናይ ብሓቂ ከምዘይተማሃረን ንሱ እውን ልክዕ ከም ኣባሓጎታቱ ከም ዝኾነ ይንገረና ኣሎ ነዚ መደብ ንሰርሖ ዘለና ኢልና ነርና ንምባል ዘይኮነ ንተደመርቲ ንምዝኽኻርን ስምዒታዊ ምዃን ኣዕናዊ ምዃኑ ንምግላፅን እዩ እዚ ዕርቂ እዚ ቅዱስ ዕርቂ ስለ ዘይነበረ ማእለያ ዘይብሉ ደም ኣፍሲሲ እዩ ሕጂ እውን እቲ ፍቕሪ ናብ ፅልኢ ምስ ተቐየረ ካልእ ዕዳ ከየምፅእ ይፍራሕ ኣሎ በዚ ምኽንያት ኣብ ሰብ ኣይንወከል ናይ ሃገራት ርክብ ትካላዊ ክሳብ ዘይኮነ ክልተ ውልቀ ሰባት ክፈቐሩ ሰላም ምስፋኑ ክኳረዩ ኩናት ምውልዑ ኣይተርፍን እዩ ሕቶና ሕቶ ሕግን ሕጋውነትን እዩ ኤርትራ ቀዋማዊት ዲሞክራሲያዊት ሃገር ኮይና ምርኣይ እዩ ተሓታትነት ዘለዎ ስርዓት ዝተኻኻእ ወከልቲ ህዝቢ ንድምፂ ህዝቦም ሰሚዖም ውሳነታት ዘሕልፍሉ መንግስቲ ምትካል ምስ ጎረባብቲ ሽፉን ዘይኮነ ቁሉዕ ልምዓታዊ ዝምድናታት ምፍጣር ንዜጋታት ከዓ ዕድል ወፍሪ ምሃብ